ኣብ ኮምፒውተርኩም ብትግርኛ ንምጽሓፍ ዝኾነ ተወሳኺ ኣፕሊኬሽን ምውራድ ከም ዘድልየኩም ትፈልጡ ዶ? ኮምፒውተርኩም ባዕሉ ዝተሓብአን ነፃ ዝኾነ ናይ ትግርኛ ኪቦርድ ከም ዘለዎ ክትፈልጡ ዶ? ሎሚ ብቐሊሉ ነዚ ኪቦርድ ከመይ ጌርና ከም ንጥቀመሉን ወይ ድማ ብዘይ ዝኾነ ኣፕሊኬሽን ተወሳኺ ኣፕሊኬሽን ብዘይ ምጽዓን ከመይ ጌርና ኣብ ላፕቶፕና ወይ ድማ ኮምፒውተርና ብግዕዝ ወይ ድማ ብትግርኛ ክንጽሕፍ ከም ንኽእል ብሓባር ኮይንና ክንርኢና። ስለዚህ ንጀምር። ናይ መጀመርያ ስቴፕ ንገብራ ናብ ሴቲንግ ምእታው ማለት እዩ። ስለዚህ ከም ዝትሪእዎ ኣብ ዝላዕሊ ሴቲንግ ዝብል ኣሎ። ከም ዝትሪእዎ ዘለኹም እዚ መስልቲ ኢንተርፌስ ብምቕጻል ናብ ታሕቲ ወሪደ ታይም ኤንድ ላንጉዌጅ ዝብል ኣዊጡ ማለት እዩ። ካብኡ እንዳሓር ኣብዛ ትሪእዋ ዘለኹም ላንጉዌጅ ኤንድ ሪጅን ዝብል ኣብኡ ይሃርም ማለት እዩ። ስለዚህ ከም ዝትሪእዎ ዘለኹም ኣብዚ ፕሪፈርድ ላንጉዌጅ ዝብል አድ ላንጉዌጅ ይብል ኣሎ። ስለዚህ ኣነ ኦሬዲ አድ ገይረ እየ ንኣብነት ትግርኛ ብዚ አድ ገይረ ኣለኹ ምስዶ ካልእ ቋንቋ እውን አድ ክገብር ይኽእል ማለት እዩ። ፎር ኤግዛምፕል እታ ትግርኛ ድሓን ንድገማ እሞ ትግርኛ ዝብል ኣብዚ ትሪእዎ ኣለኹም ትግረ እውን ኣሎ ትግርኛ ናይ ኢትዮጵያ እውን ኣሎ ገለ ብዙሕ ዓይነት ማለት እዩ። ስለዚህ ኣነ እዚኣ ደልየ ስለ ዘለኹ ሕጂ እዛ ትግርኛ ኦሬዲ ሰሌክት ገይረ እየ ማለት እዩ። ፎር ኤግዛምፕል ኣምሓርኛ ክመርፅ እየ ኣምሃሪክ ስለዚህ ኣብዛ ትሪእዋ ዘለኹም ኔክስት ይብላ ማለት እዩ። ድሕሩ ኣብዚ ትሪእዎ ዘለኹም ኢንስታል ይገብሮ ማለት እዩ። ብምቕጻል እሳ ኢንስታል ክትከውን እያ። እታ ትግርኛ ግን ኣቐዲመ ዳውንሎድ ገይረ እያ ስለ ዝፀናሕኩ ኣብዚ ንህለትኩም ምክንያቱ ግዜ ክትወስድ እያ እቲ ሓንቲ ዳውንሎድ ንምግባር። ስለዚ በኣ የኽርአኩም ሪሙቭ ገይረ ከም ብሓድሽ ኣድ ክገብራ ክእል እየ። እንተኾነ ግን ኣቐዲመ ኣድ ስለ ዝገበርኳ ከም ምግባር ኣየድልን እዩ። ስለዚ እዚኣ ኢንስታል ገይረ ምስ ወደአኩ ናበየ ዝኸይድ ተልኩምኒ ካብዚ ወፅእ ጠቕላላ ድሓር ናብ ታሕቲ ትሪእዎ ዘለኹም ኣብዚ ናይ ባተን ማለት እዩ ናይ ታስክ ባር ንታሕቲ ወሪደ ኣብዛ ትሪእዋ ዘለኹም ኣብ ኣይሃርም ከምዚ ኢንግሊሽ ዩኬ ትብል ዘላ ማለት እዩ። ድሓር ትሪእዎን ኣለኹም ኣምሃሪክ ሕጂ ዝፀዓንኳ እያ ትግርኛ ድማ ኣቐዲመ ዝፀዓንኳ እያ ኢንግሊሽ እውን ኣሎ ዝተፈላለየ ኣረቢክ እውን ክንገብር ንኽእል ኢና። ስለዚ እዛ ትግርኛ ኤሪትሪያ ትብል ዘላ ንዓ ኣይሃርማ ማለት እዩ ከም ትሪእዋ ተጻሒፋ ኣብዚኣ። ስለዚ ድሓር እንታይ ዝገብር ናብ ዝኾነ ቦታ ኸይደ ክጽሕፍ ይኽእል ንኣብነት ናብ ወርድ ማይክሮሶፍት ወርድ ንኸይድ እሞ ኣብ ማይክሮሶፍት ወርድ ዝኾነ ቃል ክጽሕፍ ደልየ ብቐሊሉ ክጽሕፍ ይኽእል ማለት እዩ። ንኣብነት እንታይ ክብል ይኽእል ትግርኛ ስለዚ ኣብዚ ትሪእዎ ኣለኹም ደን ቁፅሪ ሓደ ጥወቕ ማለት እዩ ቁፅሪ ሓደ ቁፅሪ ሓደ ኣብዚ ትሪእዋ ዘለኹም ቁፅሪ 9 ላ ማለት እዩ። ስለዚ 9 ተጠዊቐ ቀጥታ ትመፅእ ትግርኛ ትብል ማለት እዩ። ስለዚ ብኸምዚ መንገዲ ግዕዝ ካይተጠቀምና ኣፕሊኬሽን ትግርኛ ቋንቋ ክንፅሕፍ ንኽእል ኣብ ላፕቶፕና ኮምፒውተርና። ስለዚ ክቡራት ተኸታተልቲ ጎግል ወይ ድማ ግዕዝ ብዘይ ምፅዓን ኣብ ላፕቶፕኩም ብቐጥታ ብትግርኛ ክትፅሕፉ ትኽእሉ ኢኹም። ነዚ መስል ኣብ ቀጻሊ ቪድዮ ክሳብ ንራኸብ ዘሰናዩ እንድሕር ዳ ጠቒማትኩም ድማ ላይክ ሼር ሰብስክራይብ ምግባር ኣይትረስዑ። ይቐኒለይ።